سلام سلام كوراتن فتواتنا channel ቤተሰብ ደቂ ዓበይቲ ወይ ሓሚን ኢኹም ለይ ያው ወገነይ ሰላም የእግዚአብሔር ይመስገን ንስኻቱም ደማ ሰላም ክትኾኑ እናተመንኹ ለለ ናይ ደሞ ዓንቲ ቦታ ሒዘልኩም መጽእ ኣለኹ ብጣዕሚ ደስ ዝብል ቦታ እዩ ከምቲ ትሪእዎ ኣለኹም ማለት እዩ ኣብ ዓድና በተለይ ኣብ ከተማ መቐለ ኣብ ዓድሓ ከባቢ ብጣዕሚ ቦታታት ዝሽወጥሎ ሎማ ዓንቲ ድማ 250 ካሬ ኾኑ ነፃ ቦታ እየ ሒዘልኩም መጽእ ኣለኹ ኣብ ኣፍ ዕዳጋ ጠቃዳ መድሃኒ ዓለም ልርከብ ካውለለ ገነት ማድያ ዝበሃል ቦታ እዩ እዚ ማለት ትፈልጥዎ ይኹን ለይትፈልጥዎ ወለ ችግር ይውል በደንብ ገይረ ከፋልጠኩም የ250 ካሬ ነፃ ቦታ ቅድሚ ኩሉ ግን ኣሕዋተይ ኣብ ለኣዘዝኩምኒ የምፅለኹ ወዶ ኣብዚ ባምፅልና ኣሕዋተይ በተለይ ኣብ ከተማ መቐለ ብዙሓት ኣሕዋተይ ይኹም ትእዝና ኣብዚ ቦታ እዚ የምፅልና ሓበሬታ ኣብ 70 ካሬ ይኹን ኣብ ዲያስፖራ ይኹን ኣብ 17 ቀበሌ ይኹን ኣብ ዓድሓ ይኹን ኣብ ላጭ ይኹን ብዙሓት ኣሕዋተይ ተሓትኑ ይኹም ናትኩም ሕቶ ተቐቢለ የምፅለኹ ወዶ ንስኻቱም ልባ ሓግዙኒ ምክንያቱ እዛ ቪድዮ እዚኣ ከምፅሲ ብዙሕ ደራዕ ችግር የርእየላ ሓደ ሰብ ከምፅት ኮይኑ ስለ ቦታ አልዕሎ ቢሉ ቪድዮ ከምፅያ ይኽእል ተረድኹም ዶ ፅፅይ ሓበሬታ ሒዙ ካብ ለለ ቆንጆ ቦታ ሒዙ ይልመፅን በይ ኣነሲቱ ናይ ቦታ ልብል ብዙሕ ነይርኒ ወይኔ ግን ፅፅይ ሓበሬታ ከምፅልኩም ስለልደለኹ እየና ላይክ ሸር ናጎርኩም እተው ኣተዋውዕኑ ኣሕዋተይ ላይክ ኣይትገብርለኹም ምክንያቱ ዋላ 200 ተተረየለ እንድሕር 200 ላይክ ገይርኩም ለይኮንኩም በዓሉ ዩቲዩብ ላብዙሓት የሽክራት ልጎብረና በዓሉ ላሽከርከረ እዩ ልኸድ ስለዚ ላይክ ጎርለይ ሸር ለጎርለይ ጉድን ስኻት ሞይቱ ዝውቱ ቦታ ግን ብዙሓት ኣሕዋተይ ልዙይ ሓበሬታ ልደሊ ስለለሎ ላይክ እናጎርኩም እተው ማለት እዩ ይቅርታ ዘረባ ዘይሐል ኣብቲ ጉዳይና ንኸድ ከምቲ ትሪእዎ ኣለኹም ኣብ ከተማ መቐለ ኮይኑ ኣብ ጥቃዳ መድሃኒ ዓለም ዝሓዘ ኣብ ኣፍ ዕዳጋ ካብኡ ለለ ገነት ማድያ እዩ ዝበሃል እዚ ቦታ እዚ ከምቲ ትሪእዎ ኣለኹም ብጣዕሚ ቆንጆ ቦታ እዩ ዝርእይዎ ስለ ኣብ ኣፍ ዕዳጋ ዝኾነ ብጣዕሚ እዩ ሰብ ዓፍ ልብልና ታየ ክብል ደልየ 250 ካሬ ያው 140 ካሬ ምጽና ኢኹም ኢልኩም ነይርኩም ኣነ ድማ እዚ ቦታ 250 ካሬ ነፃ ቦታ እዩ ክሽወጥ ተዋሂሉ ከምቲ ትሪእዎ ኣለኹም ሓቂ ንምንጋር ኣፍታ ኣፍ ዕዳጋ ስለዝኾነ ሰራቢት ተሰርሐየለይ እንበለ ፎቃት ካልእ የለይ ማለት እዩ እዚ ቦታ እዚ ማለት ቃዕምኻ እንድዒ ብሓሙድ ይወፂሎም ወረቀቶምስ ዋላ ስኢሎም ድዮም እዛ ገዛና ትሽወጥ ተባሂላኛ ትሪእዎ ኣለኹም እንደዛ ንዋሕ ፎቅ እዚኣ ኣብዚ ሓሸዋ ፀፀር ፈሲሳታኛ ዝሜዳ እዩ ክሽወጥ ተባሂሉ ነይሩ ረእይዎ ከባቢኡ ማለት እዩ ረእይዎ ትሪእዎ ኣለኹም ዶ ዝፎቅ እዚ ረብራብ ተገይሩሉ እኒኦ እንትን ማለት እዩ ትዕንጨይቲ እሳ ናያ መጣበቅቲ እያ ዛገዛ ናያ መጣበቅቲ እያ ዛገዛ ዛ ፎቅ 250 ካሬ ሽወጥ ተባሂላኛማ እዛ ፎቅ ማለት እዩ ስለዚ ነፃ ቦታ እያ ነፃ ቦታ በዓል ገዛ እውነት ለለዎ ሰብ ማለት እዩ እዛ ቦታ እዚኣ ብጣዕሚ ቆንጆ ቦታ እያ ከም ዘለኩም ለኸለ ዕዳጋ ኣብ በዓል ስለዝኾነ ረእይዎ ኣብ ኣፍ ዕዳጋ እዩ ዝርከብ ረእይዎ እቲ ዕዳጋ እዚ እዩ ትሪእዎ ኣለኹም ዶ እዚ ናይ ዓድሓ ዕዳጋ ረእይዎ ማለት እዩ እና ኣሕዋተይ እዛ ቦታ እዚኣ ብቻ ከይትቕንጥረልኩም ለለዎ ሰብ ቀሊል እዩ ለይውሉ ሰብ ይቅርዶ እዚ ሚልዮናት 10 ቅርሺ ለትችግረካ እያ ይርድእኒ እዩ ኮይኑ ግን ኣሕዋተይ ቦታ ልትገዝኡ እንድሕር ዳ ኣውፂኹም ኮንኩም ቀንዲ ለዛ ቦታ እዚኣ ብቻ ከይተቕርይዋ ካብኡ ለለ ኣብ ኣፍ ዕዳጋ ከምቱ ልወልክዎ ኣብ ኣፍ ዕዳጋ ኸዚ ወላ እንድዒ ብኡ ሕጊ ድዩ ወፂሎም ኣይወፀሎም ይፈልጠኝ በይ ግድግዳኻ ገድግዳኻ ክትነብርለት ትኽእል ኢኻ ሓደ ነገር ኸናሸጥኻ ማለት እዩ ከምዚ ዓይነት ቦታ የውህወኒ እዩ ግን ያው ንእሽተን ኳ ኸበር ኢሉ ተኾነ 250 ካሬ ክንደይ ገዛ ከም ልስራሕ ትፈልጥዎ ኣለኹምና መጨረሻ ዋጋ የሆነ ድርድር ኣለዎ እዩ ብደንብ ገይርኩም ምስ በዓል ገዛ ተራዳድኡ ትኽእሉ ኢኹም በዓል ገዛ ድማ 8.2 እዩ ይብለና ኣለና ታይክል ደልያ 8.2 ሚልዮን ማለት እዩ ስለዚ 250 ካሬ ኣብ ዓድሓ ዳመድሃኒ ዓለም ኣብ ኣፍ ዕዳጋ ዝኾነ ኣብ ማእኸል ፎቃት ዝሽወጥ ቦታ ከምቲ ትሪእዎ ኣለኹም ረእይዎ እዚ ዕዳጋ ረእይዎ ማለት እዩ እዚኣ እዛ ናይ መሳምርቲ ፎቅልቲ ስራሕ ተባሂላኒ እዛ ነፃ ቦታ እዚ ከባቢኡ እዚ ማለት እዩ ረእይዎ ደስ ይብሊ ብጣዕሚ እዩ ደስ ዝብል ረእይዋ እዛ ፀፀር ፈሲሳታኒ እዞም ሰባት ነው እዚኣ እያ እዛ ቦታ ረእይዋ ማለት እዩ እንታይ ይብሉ መስልኩም መምሓሮ ቅርሺ ካለ መንገድ ሰማይ አለ ቅርሺ ያብዝሐ ሰዓትና አይ ቅርሺ ተሳይን በርሲ ካባና ካብ በዓልና ዝቦታ እዚ ሳምባ ሓለፈ ግን ቅርሺ ቅርሉዚ ሲ 100,000 ውን የብልና ውጅባላ ዝሮ ግን ተመስገን ይልበሃል ብዝኾነ ኣሕዋተይ ማዕሪ ቃዕሚ ዘለኩም ኣሰባት ቁፅሪ ስልከይ ክሓድገልኩም እየ ላብ ደላሉ ወይ ደሞ ላብ በዓል ገዛ ደውልኩም ትረዳድኡ ትኽእሉ ኢኹም 8.2 ተበለ መጨረሻ ዋጋ ይኾነ ማለተይ ድርድር ኣለዎ እዩ እዚ ቦታ እዚ 250 ካሬ እዩ 250 ካሬ دحان 150 كار مول وعلى قدفوت خلته 150 كار سراويز تخونس اسكاب 7 8 جزا للسرحيو دحت فولد وهن مالتينا
عيسى بعيسى بتعمي يسفح جزء على السرح سلازي دورهم بدن بجيرهم ترى تدخليهم بوتاك نجزينا بزحات حواتي تصحف لهم عم مسنجر عدها تقاكر كنت مسلنا تقاعد مسلنا عبلات مسلنا بزحات مالتي بتلي بزحة زي أجرجر لولو نبار بحستهم نسكارت لولو أمس الناس اللي تنورهم كم تتري والله زون نبار بحستهم ناي قلة تشحي حالي ناي قلة تشحي قلة ووت أيو زبوت هذه ناي حز ساعات توها وكي مثلكم ترديهم دو زقلة 150 كار مالتي ناي قدم نبار بحستو أيو كارت هلو كل نجار فوليو أو عف عداجة قلة 150 كاري شو ما أنت نتبه خلة يولو در على أيو لا بش دشتي قليلة توردو وتقولهم على أي حواتي وتصير سلكوا زي حد قالهم يبدأن بجيرهم حاجتهم كتجوزوا تقولهم رأيوا عف عداجة عدها رأيوا مالتي زي مثل عداجنا عداجة مقالة مجمرة نجار السلام يقبرن حواتي لعدنا بوتها جزاها قرش حازها فوق أسرحها من جبرها سنة سرعة جيرها دقها أي تمر سنة سرعة جيرها بيتسوها كنور لا يقول ونسى عد سروح اللي يبلع جزينا بس إحنا نينا بتخكل مالتهم كل نجرسي أو ورد قوي المسكة مهنياتو سلام ليلست هاي جباري سلام لحر ليلست هاي جباري ونسى تسفع عروجهم لا سدتها مريحهم إنا سلام يقبرنا بقى ما أنا من جنة قيل بلنا الحزس بسرو نايتها توقع سبت عم هي وتخاسي تسلل نايتها توقع ناز جزا قال حمزيرو خويني حمزيرو بقى حمزي بهال حمزيرو كتب اللسي أنا ما نيجي عن حزي أو هوتي كل علس بسرو لفوت لقطها من هنا إذا قدم سي ندنجز نيرنا تردوهم ده قدم ندنجز نيرنا إذا قدم جمر أنا جر كجمر كله مالتي خلت تشحين سلستي ما يلعي بقى زين عرب ولا أنا قاسي جوانا عود لاب نقمت جوانا حرقنا يندقس جوانا بتعمينا نربش نيرنا ناخل تشي حاسر سلستين برنا سوونو تصللو بتعمي هندي سو بزو حساب تبالاشي هم هون سدت فلت عيخن حواتي تفولد يوم أفسدت لنا بزح نجرينا نفلت حزقين بقى شيخ بقى نعدنا كل عسي بصير مش لكم بقى ويننا بقى رأس ناسي تبالاشينا مجمرة نجر سلامنا يوردنا سلامنا حلينا صرحنا نولعنا كل نجر نركو ولينا عدنا سلام بتشاي جورو بزح نجر سلولو بقى سلام تحليس كل نجر اللي يوم حواتي سلام لحدنا النولكم نايلو مع أنتم بيجي عتمسنينا كم تتريقول لكم كواوي بتعمي حرف بوت أيو بتري عد حتى من رأسي وهينيو إنا بخلي بديسكا كلمة سنايدك عبيت وياي سلام لعدنا يوردلنا باي باي.